ኣብ ዲሞክራሲያዊት ሪፐብሊክ ኮንጎ እንታይነቱ ዘይተፈለጠ ሕማም ብውሕዱ 79 ሰባት ከም ዝቐተለ ተገሊጹ። ሚኒስትሪ ጥዕና ሃገር ኣውፂኡ ኣብ ዘሎ ሓበሬታት ዝበዝሑ ካብቶም ግዳያት ኣብ ክልል ዕድመ 15 ክሳብ 18 ዓመት ዝርከቡ ከም ዝኾኑ እቲ ሕማም ረስኒ ቃንዛ ርእሲ ጸረርታ ኣፍንጫን መስዓልን ዝኣመሰሉ ምልክታት ዘለዎ ምዃኑ እውን ተሓቢሩ። ልዕሊ 300 ሰባት በቲ ኣብ ደቡባዊ ምዕራብ እቲ ሃገር ዝተኸሰተ ሕማም ተለኺፎም ምህላዎም ሰብ መዚ ገሊጾም ኣለዉ። ነቲ ኩነታት ንምጽናዕ ክኢላታት ጥዕና ዝሓቆፉ ጉጅለታት ናብቲ ኣውራጃ ጉዋንጎ ዝርከብ ፖንዚ ዝተባህለ ከባቢ ተላኢኸን ኣለዋ። ቁጽሪ ዝተለኽፎ ንዓረገ ይኸይድ በምህላው እቲ ኩነታት ዓበ ሸቕሎት ፈጢሩ ምህላው መራሒ ሲቪካዊ ማሕበር ሶፌፎን ማንዛዛ ንኣገልግሎት ዜና ሮይተርስ ተዛሪቡ። ፖንዚ ኣብ ገጠር ዝርከብ ከባቢ ብምዃኑ ቀረባት መድሃኒት መብጻሕ ኣጸጋሚ ተባሂሉ። ውድብ ጥዕና ዓለም ብወገኑ ሓደ ቅምሶ ዝእክብ ጉጅለ ናብቲ ከባቢ ሰዲዱ ከም ዘሎ ንማዕከን ዜና ቢቢሲ ኣፍሊጡ። ህዝቢ ነቲ ኩነታት ብህድኣትን ብንቕዓትን ክከታተሉ ድማ ሰብ መዚ ምሕጽንታ ኣቕሪቦም ኣለዉ። ከሳብ ዝኾነ ዝኸውን ግን ኣእዳዎም ብግቡእ ክሕጸቡ ብብዝሒ ካብ ምእካብ ክቁጠቡን ዝኾነ ሬሳ ብእዳዎም ከይትንክፉን ተመኺሮም። ሓደ ኣባል ባይቶ ካብ 10 ክሳብ 26 ሕዳር ጥራይ 67 ሰባት ከም ዝሞቱ ሓቢሩ። ብሰንኪቲ ለበዳ ሆስፒታል ፖንዚ ሕጽረት መድሃኒት ኣጋጢሞ ከም ዘሎ ክፍለጥ ኣለዎ። ሓገዝ የድልየና ኣለውን ኢሉ። እቲ ሃገር ኣብ ዝቐረበ እዋን እውን ለበዳ በዲዶ ህበይ ኣጋጢሞ ምጽንሑ ይዝከር። ዲሞክራሲያዊት ሪፐብሊክ ኮንጎ ንነዊሕ ዓመታት እውን ምስ ለበዳ ሕማም ኢቦላ ክትቃለስ ዝጸንሐት ሃገር እያ። በጀካ ዝወነ እቲ ሃገር ኣብ ዝተፈላለየ እዋን ተላባዕቲ ሕማማት ተራእዮምላ ዝፈልጡ ኮይኖም እዚ ሕጂ ኣጋጢሞ ዘሎ ግን እንታይ ዓይነት ሕማም ምዃኑ ከም ዘይተፈልጠ ዘሎን ክሳብ ሕጂ ከዓ ብውሕዱ 79 ሰባት ቀቲሉ ምህላውን ዝግለጽ ዘሎ። ኣብ ኢትዮጵያ ንኤርትራውያን ዘነጻጸረ በኣልማማ መእሳርን ግፋን ይቕጽል ምህላውን ብርክት ዝበሉ ኤርትራውያን ድማ ክሳብ ሕጂ ኣብ ትሕቲ ቀይዲ ከም ዘለውን ገለውን ንኤርትራ ዝተመልሱ ከም ዘለው ይግለጽ ኣሎ። ኣብ ኢትዮጵያ ኣብ ኣዲስ ኣበባ ኣብ ልዕሊ ኤርትራውያን ዘነጻጸረ ግፋን ማእሰርትን ክፍጸም እዚ ናይ መጀመርታ ከም ዘይኮነ ዝፍለጥ ኮይኑ እዚ ሕጂ ዘሎ ግን ናብቲ ብብዝሒ ኤርትራውያን ዝቕመጡሉ ከባቢታት እንዳኸትካ ዝካየድ ከምኡ ድማ ኣብ ትሕቲ ቀይዲ ዝኣተዉ ንነዊሕ እዋን ኣብ ማእሰርቲ ዝጸንሑሉ ኩነታት ተፈጢሩሉ በምህላው ዝተፈልየ ከም ዝገብሮ ምንጭታት ይሕብሩ። ከም ዝከር ኣብ ዝሓለፈ ቀረበ እዋን ብርክት ዝበሉ ኤርትራውያን ተገፊፎም ተኣሲሮም ድሕሪ ምጽናሕ ብመንገዲ ቡረ ኣቢሎም ናብ ኤርትራ ከም ዝተሰጉ ኣብ ኤርትራ ድማ ኣብ ትሕቲ ቀይዲ ከም ዝኣተዉ ማዕከን ዜና ቢቢሲ ዘርጊሕዎ ኣብ ዝነበረ ጸብጻብ ሓቢሩ ነይሩ እዩ። ካብቶም ሽዑ ዝተሰጉ ዳግማይ ዝተሰዱ ብዛዕባ ዝነበረ ኩነታት ገሊጾም ዝነበሩ ኮይኖም ሕጂ እውን ተገፊፎም ኣብ ትሕቲ ቀይዲ የእትዎም ዝጸንሐ መንግስቲ ኢትዮጵያ ናብ ኤርትራ ዝመለሶም ከም ዘለው ይሕበር ኣሎ። መንግስቲ ኢትዮጵያ ብዛዕባ ንኤርትራውያን ዘነጻጸረ ግፋ ብዝምልከት ከሳብ ሕጂ ዕላዊ መግለጺ ዘይሃበ እኳ እንተሎ ናይ ስደተኛ ወረቐት ዘይብሎምን ዘይተመዝገቡን ስደተኛታት ኤርትራውያን ካብ ኣዲስ ኣበባ ኣኪቡ ኣብ ክልል ዓፋር ኣብ ዓላ ኣብ ዝበሃል ቦታ ክህነጽ መደብ ተታሒዙሉ ኣብ ዘሎ ማዓስከር ስደተኛታት ክእቱም መደብ ከም ዘለዎ ግን ዕላዊ ገይሩ እዩ። ኣብቲ ኣብ ኣዲስ ኣበባ ብዝተፈላለየ ቦታታት ዘጋጥም ዘሎ ማእሰርቲ ገለ ውሑዳት ወላውን ክፍትሑ እንተኽኣሉ ብዙሓት ግን ኣብ ማእሰርቲ ከም ዝርከቡን እቶም ተፈትሑ እውን ገንዘብ ተሓቲቶም ብርክት ዝበለ ገንዘብ ከፊሎም ዝወጹ ምዃኖም ይዝፍለጥ። መንጎ ኤርትራን ኢትዮጵያን ኣስታት 20 ዓመታት ቀጺሉ ዝነበረ ኩነተ ኩናት ኣብ 2018 ብዕርቂ ተፈቲሑ እኳ እንተነበረ ኣብዚ እዋን ግን ዝምድና ክልቲአን ሃገራት ጽቡቕ ከም ዘየለ ይግለጽ። ኣብ መንጎ ክልቲአን ሃገራት ዝነበረ ቀጥታዊ በረራ ነፈርቲ ከምኡ ድማ መስመር ቴሌፎን ተቋሪጹ መራሕቲ ክልቲአን ሃገራት ድማ ከምቲ ኣብ ግዜ ዕርቂ 2018 ዝነበረ ወግዓዊ ርክብ ክገብሩ ኣይረኣዩን ኣለዉ። ኣብ ኢትዮጵያ ብሽሓት ዝቑጸሩ ኤርትራውያን ስደተኛታት ምህላዎም ዝፍለጥ ኮይኑ መብዛሕትኦም ቅድሚ ኩናት ትግራይ ብቐጥታ ዶብ ሰጊሮም ናይ ስደተኛ መለለይ ካርዲ ሒዞም ናብ ኣዲስ ኣበባ ዝመጹ ኮይኖም ገለ ካልኦት ግና መለለይ ካርዲ ስደተኛ ዘይብሎም ኣብ ሱዳን ክነብሩ ዝጸንሑ ብሰንከቲ ኣብ ሱዳን ዝነበረ ቅልውላው ናብ ኢትዮጵያ ዝኣተዉ እዮም። በዚ ሕጂ ዘሎ ኩነታት ዝሰግኡ ብርክት ዝበሉ ኤርትራውያን ድማ ካብ ኢትዮጵያ ብዝተፈላለየ መንገድታት ናብ ከም ኡጋንዳን ኬንያን ዝኣመሰለ ሃገራት የምርሑ ምህላዎም እውን ዝተፈላለዩ ምንጭታት ይሕብሩ። ኣብ ኢትዮጵያ ብቤት ፍርዲ ብዋሕስ ክፍታሕ ውሳነ ተወሲድሉ ካብ ቤት ማእሰርቲ ተፈቲሑ ዝነበረ ሚኒስተር ሰላም ነበር ታየ ደንደኣ ካብ ቤት ማእሰርቲ ምስ ወፀ ብቐጥታ ብሓይልታት ፀጥታ ተታሒዙ ናብ ዘይተፈልጠ ቦታ ከም ዝተወስደ በዓልቲ ቤቱ ሓቢራ። ታየ ደንደኣ ቤት ፍርዲ ብዋሕስ ክፍታሕ ድሕሪ ምውሳኑ ርቡዕ ድሕሪ ቀትሪ ካብ ቤት ማእሰርቲ ቃሊቲ ተፈቲሑ እኳ እንተነበረ ኣብ ኣፍ ደገ ዝጸንሑ ናይ ሲቪል ዝተኸድኑ ኣባላት ፀጥታን ሓይልታትን ኣብ ትሕቲ ቀይዲ የእትዮም ናብ ዘይፍለጥ ቦታ ከም ዝወሰድዎ በዓልቲ ቤቱ ገሊጻ። ብሶኒ
مكتل منيستر سلامن أبال بيت مغرب كل الأورميان نبر تاية دندا بواحس كفتح زوسنا العلوي بيت فرد خوينو توسان خاب تحتوت أبيات بيت فردي بواحس نخيف تحت حرز توس دوسانة دحرنا يقباي حتى زمت أوساني نيرو بعلت بيتو بزعباب تحت قيدم تاو بعلت بيت عمل كتا كساب حجي نبي كم زوسدو أين فلت أن إلى لا نسام مقلاسيا يقباي دحر مبالو بسوني أبز نبرا مسرح فردي عسرا شحبر كفيلو بواحس نخفتح وسانة تواهيبو نيرو لما كابيت ما أسرت تفاتيحو كن رغبة دمان نصبيا نيرنا حد عمد تفلالينا سلزنبرنا بهانك أو تانصب نيرنا يخون بركل التسيفيلاو كدان زتخدنو قصم استشفنا أبالات صيتان أو تخباب الزنبرون أي فدرال بوليس كدان تخدينهم زنبرو أبالات عطقاتن مستفنوا نحنا كي رخبنايو قدمينا قلت إفهم كيداميم حيزومو كساب حج دمان نابزي فلتنا يبوتا وسيدومو ألو يايلا تايا دندا أب سلطان أب زنبرو لأوان بزعبا زلو أواناو قدايات نمعكنا زينا بمزرابن أب محبرو مرخبيتات حسابو بمكفارن زفلت زنبرا بوليتيك نيايو يغن برن قدام منستر إثيوبيا أبي أحمد زنك أف صحف بمنقدم محبرو ميديا دحر مزرقحو مستوم منقست إثيوبيا شن إلى زسو عم سراويت حرنت أورومو ركب فت إركاب بزبل كسي بحالتات صيتا كابيتو توسيدو دارقا نعامتيو تأثيرو تانيحو أو كل الذكرى أمانقو مراح تحوحت زلو بوليتيكاو متفنان جينا أبزي عرفلو زلو جيزي كلتيون وغانات باب وغانم نرسا كتما تكلل مقالة زم حدر كنتيبا كمز مرسو يخون انبر أبزوم زحلفو سلسة معالتات بصحفت من محدار اتاختما تعاتيو اتاختما دما بزي كنتيبا كمز انحت حبيرو إذا خون للزلو مخنيات دما الدكتور ردائي برها بتبقى أبو مبرح وحد برزين قبر ميكائيل زمراح كفال حوحت كنتيبا نايتاختما خون دحر محتايو بابلات بيت مغرد صديق له زحلف ورحي كنتيبات ختما كوينو دحر مشامو بوغن غزياو بريزيدنت محدار كلل تግራይ ጌታቸው ረዳ ዝመርሖ ወገን በሶኒ ነብርሃነ ገብረ ኢየሱስ ከንቲባ ናይታ ختማ ክኸውን ከም ዝመረጾን በዚ ድማ ክልቲኦም ወገናት ነናቶም ከንቲባ መሪጾም መምሕዳራት ንሰለስተ መዓልታት ተዓጽዩ እታ ختማ በዘይፈሉጥ ከንቲባ ቀጺላ ምህላዋ ተገሊጾ እቲ ወገን ጌታቸው ረዳ ዝተመረጸ ከንቲባ በጽሕፈት መምሕዳር ከተማ መቐለ በመብጻሕ ስነ ስርዓት መቀበል መስተገብረሉ نبت صفات مكتل كنتيبة ختما بمخاد مستحتوت أما حضرتنا ايتا ختما كمز تراخبز تقلص خوينو كاند بيت صحفات من محدار ايتا ختما جن كابز حلف السوني جميرو نزحلفو سلستا معالتات تعاطيو بأولات بوليس تحاليو أباف دقي قدما تعاشيقو زبال صحف تتأكعلو مهلاو تقاليسو بزغاتهم بخلتيهم وغنات زتمرصو كنتيباتات ناب قند بيت صحفت كنتيبات ختما كابزي اتو سلسته معالت تقوصيرو اتا ختما دما بزي كنتيبا قصيلا مهلاواتا غاليصلا دكتور دبرصين زمرح وغن حوحات نتنس شمو دكتور رداي برها بتدحيرو بوغن غزياو محدار استرقحه برهانه ገብረ ኢየሱስ ድሕርመትኮ ነትስጉምቲ ዕልዋ ከበል ጠቂስወን ይርዮ نحجز تدالو الزيناتات ازينيرو بكالك سب نرغب سلام نعخم